ጀሚሩ እግዚኣብሔር ኣምላኽ መስገን። ኣሜን። ክብሪ ንጎይታ። ኢየሱስ ጎይታ እዩ። ኢየሱስ ጎይታ እዩ። ምዕራፍ 19 ሉቃስ። እግዚኣብሔር ኣምላኽና ይመስገን። ዝረድኣና ኣቦ፣ ዝረድኣና ኣምላኽ፣ ስሙ ብሩኽ ይኹን። ኣሜን። ስሙ ብሩኽ ይኹን። ስሙ ብሩኽ ይኹን። ስሙ ብሩኽ ይኹን። ተለቐቑሉ መንፈስ ቅዱስ። ኣይትተኣሰሩ። ከም ዝደለኻ ግበር በሎ። ንስሪ ኣኽናፉ ንንፋስ እዩ ዝሓድገሉ። በቃ እቲ ንፋስ ከደይቦ በቃ ፈኒ እዩ ዝሓድጎ። እግዚኣብሔር ይባረክ። ናይ እግዚኣብሔር መንፈስ ናብ በሪኽ ከደይበኩም ካስካትኩም ኩለመናኹም ፈኒኹም ግደፍሉ። እግዚኣብሔር ይባረክ። ዘፍቅረኩም እዩ። እግዚኣብሔር ኣምላኽ ይመስገን። ዝሓስበልኩም እዩ፣ ዝሓልየልኩም እዩ፣ ዝግደሰልኩም እዩ። ኣብኡ ብምሉእ ልብኹም ተወከሉ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ምዕራፍ 19 ሉቃስ። ኢየሱስ ጎይታ እዩ። እግዚኣብሔር ይባረክ። ክብሪ ንጎይታ ይኹን። ኢየሱስ ጎይታ እዩ። ኣምላኽ ዝተመስገነ ይኹን። ምዕራፍ 19 ሉቃስ ሓለፋ ኩላትኩም ከዓ ኣነ ንእግዚኣብሔር የመስግኖ። ኣሜን። ርከብ ዘይረድኤት እግዚኣብሔር ኣብዚ መድረኽ ጠጠው ክትብል ኣይትኽእልን ኢኻ። እግዚኣብሔር ኣምላኽ ይመስገን። ጎይታ ተመስገን። ከምዚ ይብል፣ የሱስ ኣብ ያሪኮ ኣትዩ ብኣኣ ሓለፈ። እንሆ ዘኬዎስ ዝስሙ ሰብኣይ ነበረ። ንሱ ሓለቓ ተገውቲ እዩ፣ ሃብታም እውን እዩ። ንየሱስ ከዓ ኣየናይ ምዃኑ ክርእዮ ይደሊ ነበረ። ቁመቱ ሓፂር ስለ ዝነበረ ከዓ ካብ ብዝሒ እቲ ህዝቢ እተለዓለ ምኽኣል ሰኣነ። ምሕላፉ ብኣኣ ነበረ እሞ ቅድሚት ጎዩ ክርእዮ ናብ ሳግላ ሓኾረ። የሱስ ድማ ኣብታ ቦታ ምስ በጽሐ ኣንቃዕሪሩ ጠሚትዎስ፣ "ዘኬዎስ፣ ሎሚ ኣብ ቤትካ ክውዕል ይግብኣኒ እሞ ቀልጢፍካ ውረድ" በሎ። ቀልጢፉ ወረደ፣ ተሓጒሱ እውን ተቐበሎ። እዚ ምስ ረኣዩ ድማ ኣብ ቤት ሓጥኣን ሰብ፣ ኣብ ቤት ሓጥእ ሰብኣይ ክበልዕ ክውዕል ኣተወ ኢሎም ኩላቶም ዓዘምዘሙ። ዘኬዎስ ከኣ ተንሲኡ ንጎይታ፣ "ጎይታይ፣ እንሆ ፈረቓ ጥሪተይ ንድኻታት እህብ፣ ገለ ዝዓመጽክዎ እንተለውን ኣርባዕተ ዕጽፊ እፈድዮ" በሎ። የሱስ ድማ፣ "ወዲ ሰብ ንጥፉእ ክደልን ከድሕንን እዩ ዝመጸ እሞ፣ ንስኻ ኸኣ ወዲ ኣብርሃም ስለ ዝኾንካ፣ ሎሚ ነዛ ቤት እዚኣ ምድሓን ኮነላ" በሎ እዩ። እግዚኣብሔር ኣምላኽ ይመስገን። ኢየሱስ ጎይታ እዩ። ብጣዕሚ እያ እዚኣ ምዕራፍ እዚኣ ትባርኸኒ። ከመይስ እግዚኣብሔር ኣምላኽ ይመስገን፣ ዘኬዎስ ጥራይ ዘይኮነስ ዋላ እቶም ኣኼባ ድዮም ዋላ ኣብ እስራኤል ዝነበሩ ኩሎም ደቂ ኣብርሃም እዮም። ጎይታ የሱስ ክርስቶስ ንዘኬዎስ ዳ እንታይ እዩ ዝብሎ ዘሎ እንድሕር ኢልኩም፣ ወዲ ኣብርሃም ስለ ዝኾንካ ንስኻ እንታይ ኢልዎ ጎይታ? ነዛ ቤት እዚኣ ሎሚ ምድሓን ኮነላ። እንታይ ስለ ዝኾንካ? እስኪ ወዲ ኣብርሃም በሉ። ወዲ ኣብርሃም እስኪ በሉ። ወዲ ኣብርሃም ስለ ዝኾንካ ነዛ ቤት እዚኣ ሎሚ ምድሓን ኮነላ። ብዘርኢ ካብ ኣብርሃም ምዃንካ ዘይኮነሲ፣ ማለት ካብ ብስጋ ካብ ኣብርሃም ምውላድካ ዘይኮነሲ፣ ናይ እምነት ውላድ ምዃንካ እዩ ውላድ ኣብርሃም ዝገብረካ። ከምኡ እዩ ዝብል ኣብ ሮሜ እንታይ ኢሉ? እቶም ውሉድ ስጋ ኣይኮኑን ኩሎም ውሉድ ዝጽውዑ፣ እቶም ብተስፋ ዝተወልዱ እዮም ውሉድ። ኣብ ቤት እግዚኣብሔር ከለኻ ውሉድ ክትከውን ዝገብረካ እግዚኣብሔር ይባረኽ። ናይ ሓቂ መሰል ውልድነት ምርካብካ እዩ። እዚ ንዘኬዎስ ከምኡ ዝብሎ ዘሎ ሲ፣ ኣብርሃም እንታይ ዓይነት ሰብ እዩ ነይሩ እንድሕር ደኣ ኢልኩም፣ እግዚኣብሔር ኣምላኽ ይመስገን፣ ኣብርሃም ናይ እምነት ሰብ እዩ ነይሩ። ናይ እምነት ሰብ እዩ ነይሩ። ካብ ካልእ ሰብ ፍልይ ዝበለ ሰብ ስለ ዝነበረ ኣይኮነን እግዚኣብሔር ተገሊጹሉ። ነገር ግን እግዚኣብሔር ኣምላኽ ይመስገን፣ ኣብርሃም ናይ እምነት ሰብ እዩ ነይሩ። ኣምላኽ ኣብ ኣብርሃም ዓበይቲ ነገራት ዝገበረ፣ ኣብርሃም ናይ እምነት ጅግና እዩ። ናይ ብሓቂ ታሪኽ ኣብርሃም ኬድኩም ክትምርምሮ ከለኹም። ስለዚ ንዘኬዎስ እንታይ ኢልዎ? ንስኻ ድማ ናይ እምነት ሰብ ኢኻ ኢልዎ። ንምንታይ ናይ እምነት ሰብ ኢኻ ኢሉ? እምነት ብዘይ ግብሪ እንታይ ኢሉ? ምውት እያ ኢሉ ናይ እግዚኣብሔር ቃል። ዘኬዎስ ኣብ ልቡ ንእግዚኣብሔር ክርእዮ ይደሊ ስለ ዝነበረ፣ እግዚኣብሔር ኣምላኽ ይመስገን፣ እቲ ድሌቱ ናይ ሓቂ ድለዩ ክትረኽቡ ከዓ ክኽፈተልኩም፣ ለምኑ ክትረኽቡ ክወሃበኩም እንዲሉ ጎይታ። ድሌት ናይ ዘኬዎስ ናይ ብሓቂ ንእግዚኣብሔር ክርእዮ፣ ንጎይታስ እንታይ እዩ ዝብል? ክርእዮ ይደሊ ነበረ። ክርእዮ ይደሊ ነይሩ፣ በቃ ይደሊ ነይሩ። ዳሕራይ ሓደ መዓልቲ፣ እግዚኣብሔር ይባረክ፣ እዞም ሰብ ያሪኮ ከዓ እታ ምድሪ እያ ሕማቕ እምበር፣ እቶም ህዝባስ ብጣዕሚ እዮም ዝሕጉስካ። እግዚኣብሔር ይባረክ። ኢየሱስ ጎይታ እዩ። ኣሜን ዶ? ኣሜን። እንኳዕ ህዝብና እታ ቦታ ኾንኩም፣ እግዚኣብሔር ይባረክ። እቲ ቦታ ኣይኮነን ዘገድስ፣ እግዚኣብሔር ኣምላኽ ይመስገን። ኣብኡ ኸይድካ ንእግዚኣብሔር ትደሊ ሰብ ምዃንካ ግን ንሱ የገድስ። ኤልሳዕ ምስ መጸስ ናይ ቅብኣት ምስጢር ዝተረድኦም ህዝቢ እዮም። ጎይታ፣ እዛ ዓዲ ምቕማጣ ጥዕምቲ እያ ኢሉ። ማያ ግን እንታይ ዝገብር እዩ? ዘምክን እዩ፣ ዝተረግመት እያ ኢሉ። ግን እግዚኣብሔር ይባረክ፣ ቅብኣት ኣምላኽ እንድሕር መጺኡ እንታይ ይገብር እዩ? ለውጢ የምጽእ እዩ። እቶም ሰብ ያሪኮ እግዚኣብሔር ኣምላኽ ይመስገን። ዋላ ተረግመት ምድሪ ንበር፣ ዋላ ኣብ ዝኾነ ዓይነት ኩነታት ሃሉ፣ እምነት ተለካ እግዚኣብሔር የውጻካ። እግዚኣብሔር ይባረክ። እምነት እንድሕር ኣለካ ቅብኣት ኣባኻ ይዓያ። ናይ እግዚኣብሔር ቅብኣት እንድሕር ኣሚንካሉ፣ ነቲ ቅብኣት ከተንቀሳቕሶ እንድሕር ፈቲኻ ናይ እግዚኣብሔር ቅብኣት ሕቶኻ ይምልስ እዩ። ኣሜን። ንሞት ዝኾነት ማይ ነይሩ። እንታይ መዚ፣ እንታይ ይበሃል እዚ ምጭንጋፍ? ጠኒሰን ይኸደን። ዝኾነ ይኹን ነገር ትጅምሮ ኣይቅጽልን። እንደገና ከዓ ከይትጅምር ከዓ በቃ ዘዝሓዝካዮ ነገር ዝቐትል እዩ። ናይ እግዚኣብሔር ቅብኣት እንድሕር መፂኡ ግና ታሪክ እዩ ዝልውጥ። ኣሜን። እቶም ሰባት ኣመንቲ እዮም ነይሮም። እግዚኣብሔር ይባረክ። ኣሜን። ሰብ ያሪኮ ናብ ያሪኮ መፂኡ ኤልሳዕ ኢሉ እግዚኣብሔር ይባረክ። እቶም ሰባት ድማ ቅብኣት እግዚኣብሔር ከም ዝመፅእ፣ ኣይ፣ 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 ምልላይ ቅብኣት ክመፅእ ከሎ ሃው ወንዶር። ኣሜን። ኣይኮነን ብሩኻት ኣሕዋት? ኣሜን። እግዚኣብሔር ይመስገን። ፍልልይ ክትፈልጠስ ኣለካ። ግዜ ከተለልስ ኣለካ። እግዚኣብሔር ይባረክ። ናይ ኣምላኽ ቅብኣት ክመፅእ ከሎ እግዚኣብሔር ይመስገን። ዝተላለወ ልቢ ክህልወካ ኣለዎ። ክብሪ ኣምላኽ ክትርኢ፣ ክብሪ እግዚኣብሔር ክትርኢ ሲ ልብኻ ዝተላለወ ክኸውን ኣለዎ ኣሕዋተይ። ንሳቶም ከዓ ምስ መፀት ኦፖርቹኒቲ ተጠቂሞም እንታይ ኢሎም? ጎይታይ ከይዱ ነቲ ማይ ምስ ፈወሶ እቲ ማይ ብድሕሪኡ ጠዓየ ኢሉ እግዚኣብሔር ይመስገን። ኣሜን። እግዚኣብሔር ክሳዕ እዛ መዓልቲ እዚኣ ከዓ እዩ ዝብል ቃል። ኣብ ካልኣይ ከዓ እግዚኣብሔር ኣምላኽ ዝተመስገነ ይኹን። ኣብኡ ድማ ኣብ ሉቃስ ኬድኩም ድሕር ርኢኹሞ ከዓ ሓደ ዕዉር ሰብኣይ ድማ እንታይ ካሳ ራክለ ዲባ ፓስካ ራባ ኣልባ ራባጀልዳ። እዞም ሰብ ያሪኮ ተዛረብቲ እዮም። እግዚኣብሔር ይባረክ። ሃሌሉያ። ተዛራቢ ምዃን ፅቡቅ ክብሪ ንጎይታ እዩ። ብያሪኮ ሓልፍ ከሎ ጎይታ የሱስ ኣብኡ ኮፍ ኢሉ ነይሩ። ጤሜዎስ ወዲ ጴርጤሜዎስ ዝበሃል ሰብኣይ ንሱ ከዓ እግዚኣብሔር ኣምላኽ ይመስገን መን ሓልፍ ከም ዘሎ ምስ ፈለጠ እንታይ ኢሉ? የሱስ ወዲ ዳዊት መሓረኒ ኢልዎ። እግዚኣብሔር ይባረክ። ክብሪ ኣምላኽ ይሓልፍ ስለ ዝነበረ እግዚኣብሔር ይባረክ። ብዛዕባኡ ሰሚዑ ስለ ዝነበረስ መዓስ ኮን በዛ ቦታ እዚኣ ይሓልፍ ኢሉ ዝፀባበዮ ዝነበረ እዩ ዝመስል። ኣሜን። ክሓልፍ ምስ ረኣየሱ በቃ የሱስ ወዲ ዳዊት መሓረኒ ኢሉ። ኩሎም ሱቕ በል ሱቕ በል ኢሎም። ኣብዚ ግዜ እዚ ናይ ኣውያት ግዜ ይኩኖ ከእውየ ኢሉ። ተለኒ ኢሉ። ሃሌሉያ። ናትካ ዘረባ ኣይግድሸንን እዩ። ናይ ሰብ ነገር ኣይዓጅበንን እዩ። ኣነ ዘገድሰኒ የሱስ ምምፅኡን ኣዒንተይ ክርኢ ምድላይ እዩ። የዒንተይ ክርኢ ኢለኒ። ሃሌሉያ። የዒንተይ ምርኣይ ንዓይ ዘገድሰኒ ሕቶይ ክምለስ እምበር ሰብ ኣይግድሸንን እዩ። ኣሜን። ካብ ምዕዋርን ካብ ምልማን ዶ ኣውፂኦሞ ነይሮም እዮም። But when the glory comes, ሃሌሉያ። Yes. ናይ እግዚኣብሔር ክብሪ ተመፂኡ ግን ካባኻ እዩ ዘደርብየካ። ካብ ምልማን የውፃእካ እዩ። የዒንትኻ እንድሕር ተኸፊቱ ንየሱስ እንድሕር ክትሪኦ ደሊኻ ናብ ክብሪ ክትድይብ ኢኻ። ሃሌሉያ። ናብ ክብሪ ክትድይብ ኢኻ። እግዚኣብሔር ይባረክ። ልብኻ ጥራይ ኣዳልዎ። ልብኺ ጥራይ ኣዳልዎ። እግዚኣብሔር ይመስገን። የሱስ ኢሉስ እዞም ኩሎም ሱቕ በል ሱቕ በል ጠጠው ኢሉ ይብል ጎይታ ስሙ ብሩኽ ይኹን። ትፈልጡ ዲኹም ንናይ እምነት ሰብ እግዚኣብሔር ኣይሓልፎን። ኣሜን። ኣይሓልፈካን። ኣሜን። ኣይግድስን እዩ ናይ ሰብ። ኣሜን። ሰባት ከመይ ይርእዩኻ ኣየገድሸ ካራ ሲባቶሳ። ኣሜን። ኣየገድሰካን እዩ። ሃሌሉያ። እግዚኣብሔር ልቢ እዩ ዝርኢ። ሃሌሉያ። ልብኻ ጥራይ ኣዳልዎ። ልብኻ ጥራይ ኣዳልዎ። እግዚኣብሔር ልቢ እዩ ዝርኢ። ሰባት ዝብልዎ ጸማም እዝኒ ሂብዎም። እግዚኣብሔር ይባረክ። ኣነ ዝሓስብ ዘለኹ ኢሉ ከም ናይ ኤልሳዕ እዚ ፈውሲ ምስ መልሲ ናይ ሕቶ ዘለዎ ሰብኣይ ካብ ልዕሊኻ ሰሚዐ ፈሊጦ ኣሎ። ሱቕ ደኣ በሉ ኢሉ። በቃ ኣተንሽን ኣይትኸፋፍልዎ ኢሉ። የዒንተይ እንታይ ናብኡ ጥራይ ዝጥምታ ኢሉ። እግዚኣብሔር ይባረክ። ክከፋፈል የብሉን ልብኻ ብዝኾነ ይኹን ነገራት ዝጓሳሰስ ናይ ዕላማ ሰብ ኢኻ። ዘመንካ ስቕ ኢሉ ክሓልፍ። ስቕ ኢሉ ክሓልፍ ዘመንካ ኣይተፍቅደሉ። እግዚኣብሔር ይባረክ። Don't allow it። እግዚኣብሔር ይባረክ። ናይ ኣምላኽ ክብሪ ኣብ ዘመነይ ክርኢ ኣለኒ በል። ናይ ኣምላኽ ክብሪ ኣብ ዘመነይ ክርኢ ኣለኒ በል። ናይ ኣምላኽ ክብሪ ኣብ ዘመንካ ክርኢ ኣለካ። መጺኡ እቲ ክብሪ እግዚኣብሔር ይባረክ። ናይ ኣምላኽ ክብሪ ኣብ ዘመነይ ክርኢ ኣለኒ በል። ትርኢኻ እንድሕር ክትርኢ ኢልካ ልብኻ ኣዳሊኻዮ እግዚኣብሔር ኣይሓልፈካን እዩ። ሓልፈካን እዩ። ሓለፎ ነቲ ዕዉር ሰብኣይ ደው ኢልካ እያ ትራባስካ። ሻራቦን ዓርኪ የሱስ ምዃን ከመይ ጽቡቕ እዩ። ሃሌሉያ። ኢየሱስ ስሙ ብሩኽ ይኹን። ሃሌሉያ። ስሙ ብሩኽ ይኹን። ሃሌሉያ። ዋላ ስጋ ለቢሱ ተተመላለሰ ንሱ ኣምላኽ እዩ። ዋላ እግዚኣብሔር ኣምላኽ ይመስገን ኣብዚ ናይ እግዚኣብሔር መንፈስን ቃልን ክመጽእ ከሎ ኣሕዋተይ ተመናጠልሉ። ኣሜን። እግዚኣብሔር ይባረክ። ክሓልፍ ከሎስ ከም ሰብ ኣይረኣየን። ወዲ ዳዊት እቲ በዓል ተስፋ፣ ተስፋ ዝተዋህቦ ከም ዝኾነ ፈሊጥዎ በቃ። ወዲ ዳዊት መሓረኒ ኢልዎ በቃ። ጎይታ ጠጠው ኢሉ እንታይ ክገብረልካ ትደሊ ኣለኻ ኢሉ። ሲ ዓይነይ ክኽፈታ። ኣነ እዚኣ ቃል ቀደም እንድየ ኣንቢበያ። ጸልየ፣ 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 ጸልየ። እንታይ ኢለ? ጎይታ ዓይነይ ተዘይከፊትካለይ ክስዕበካ ኣይክእልን እየ። የዒንተይ ክፈተለይ። ምኽንያቱ እንታይ ዝብል እቲ ቃል? የዒንቱ ምስ ከፈተሉስ ብኡ ብኡ በቲ መንገዲ ሰዓቦ ኢሉ እግዚኣብሔር ይባረክ። የዒንትኻ እንድሕር ተኸፊቱ መንገዲ ኣምላኽ ርኢኻ ደድሕሪኻ ትኸይድ። እግዚኣብሔር ይባረክ። ምኽፋት ዓይኒ ብግዲ እግዚኣብሔር ይባረክ። ናይ እግዚኣብሔር ሓሳብ ምልላይ ብግዲ እግዚኣብሔር ይባረክ። ናይ እግዚኣብሔር ፍቓድ ምልላይ ብግዲ እግዚኣብሔር ይመስገን። ክስዕቦ እንድሕር ኮይንካ ዓይንትኻ ክኽፈት ኣለዎ። ክብሪ ኣምላኽ ክትርኢ እግዚኣብሔር ኣምላኽ ይመስገን። የዒንቱ ተኸፍተሉ ክርኢ ኢሎስ ርአ። How simple that thing is። ክርኢ እንታይ ኢለኻ? What do you want? ኣይተጋጃጅፎን ኢኻ። የሱስ እንድሕር መጺኡስ everything is simple። ኣሜን። እግዚኣብሔር ክብሪ እንድሕር መጺኡ ኩሉ ነገር ኣሕዋተይ ቀሊል። ከም ስለ ዝኾነ ከም ና forget it በቃ። ከም ስለ ዝኾነ ዝበሃል ነገር የለን። እግዚኣብሔር እንድሕር መጺኡ ትሕቲ ደመና እየ ከም ዝተኾነ ዝበሃል ነገር እምበር ልዕሊ ደመና ከም ዝተኾነ ዝበሃል የለን። ኣሜን ዶ? ኢየሱስ እንድሕር መጺኡ ሳሆ ሰማራ ባሱላ ባህንዳስ ከምዚ እንተኾነ ዝበሃል የለን። ከም ስለ ዝኾነ እየ ዝኾነ፣ ከም ስለ፣ ኖ፣ ኖ፣ ከም ስለ ዝኾነ ዝበሃል ነገር የሱስ ተመጽኡ የለን። ኣሜን። የለን፣ የሱስ ተመጽኡ የለን። ኣሜን። He is the king after all. Yes. እግዚኣብሔር ይባረክ። ኣሜን። ንጉስ ከም ስለ ዝኾነ ኢና ከምዚ ኮይንና፣ ከም ስለ ዝተፈጥረ፣ ኖ፣ ኖ፣ ከም ስለ ዝኾነ የለን። ኢየሱስ ስለ ዘየለ። ኣሜን። ኢየሱስ ተሎ ግን ከም ስለ ዝኾነ ዝበሃል ነገር የለን። እንታይ ክገብረልካ ትደሊ ኢሉ ክርኢ። በቃ። ሃሌሉያ። ኣሜን፣ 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 ኣሜን። ሓንቲ ጸሎት እያ ተድሊ፣ ክብርኻ ኣርእየኒ ኢልዎ። ኣሜን። ክብርኻ ክርኢ። እዛ ቸርች እዚኣ እንድሕር ክብሪ እግዚኣብሔር ክትርኢ ደልያ፣ እግዚኣብሔር ከዓ ክሪኣ እዩ። እግዚኣብሔር ይባረክ። እንታይ ክገብረልካ ትደሊ? ክርኢ ኢልዎ ጎይታ። ኣሜን። ርእዩ ድማ ስዒቡ። የዒንትኹም ክኽፈት ኢሉ፣ ተስፋ ጽውዓኹምን ሃብቲ ርስቱ ኣብ ቅዱሳን እንታይ ከም ዝኾነ ክትፈልጡ ሲ፣ መንፈስ ጥበብን ምግላጽን ክበኩም፣ ኣዒንቲ ልቦናኹም ተኸውን ኢሉ፣ ክበርህ፣ ካብቲ ጸልሚቱ ጸልማት ኮይኑ ዘሎ ነገር ተገሊሉ ክትርእዩ እሞ ኢሉ፣ በቃ፣ ነቲ በቃ ሓልፍ ዝበለ ሓይሊ ኣምላኽ እንታይ ምዃኑ ክትፈልጥዎ ኢሉ። መንፈስ ጥበብን መንፈስ ምግላጽን እግዚኣብሔር ይህብ እዩ። እግዚኣብሔር ይባረክ። እንታይ ይብልና እግዚኣብሔር ቃል? ክብሪ ንኣምላኹ። ናብታ 19 ክንምለስ ኢና። ኣነ ናይ ብሓቂ ነዚ ቃል እዚ ከንብቦ ከለኹ መመሊሰ ዝሕጎስ። ኣሜን። ኢየሱስ ጎይታ እዩ። ኣሜን። ምክንያቱ ጎይታ እንታይ ስለ ዝርኢ? ኣታ ኣነ ኸም ምናልባት ዘኬዎስ እየ ዝብል። ኢየሱስ ጎይታ፣ ኣነ ኸም ዛኬዎስ እስኪ በሉ። ኣነ እየ ዘኬዎስ በሉ። ኣነ እየ ዘኬዎስ በሉ። ኣነ እየ ዘኬዎስ በሉ። ናብ ቤተይ ጎይታ ክውዕል ይበሉ። ኣብ ቤተይ ኣትዩ ጎይታ ክውዕል ይበሉ። ኢየሱስ ጎይታ እዩ። እንታይ ይብልና እግዚኣብሔር ቃል? እግዚኣብሔር ኣምላኽ ዝተመስገነ ይኹን። ንየሱስ ከኣ ኣየናይ ምዃኑ ክርእዮ ይደሊ ነበረ። ቁመቱ ሓጺር ስለ ዝነበረ ከኣ፣ እንታይ ትብል እታ ቃል ረኣይዋ? ካብ ብዝሒ እቲ ህዝቢ እተላዕለ ምኽኣል ሰኣነ። ሕጂ ኣብዚ እንታይ ይብል ኣሎ? ካብ ብዝሒ እቲ ህዝቢ ዝተላዕለ። እንታይ ኢሉ እቲ ሓውናስ ኣብ ስታድዩም ኣገልግሎት ተዋሂብካ ምስ በሉስ፣ ያ ኢለ ኢሉ። መንፈስ ቅዱስ ግን እንታይ ኢሉ? ኖ፣ ኖ፣ ንጀርመን ኢኻ ትኸይድ ኢሉ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ክርስቶስ ኢሉ ኣሎ። ዋ፣ ኖ፣ ኖ። ካብ ብዝሒ እቲ ህዝቢ ዝተላዕለ ማለት ሕሰብዎ ኢኹም፣ ክንዲ ምንታይ ህዝቢ ንእግዚኣብሔር ንጎይታ ይስዕቦ ነይሩ። ግን ጎይታ ልቢ ስለ ዝርኢ፣ ነዚ ኩሉ ህዝብስ ኣብ ኮንሲደሬሽን ኣየእተዎን። ክንዲ ምንታይ ህዝቢ ነይሩ? መዓት ህዝቢ። ግን ናይ ሓደ ሰብ ሕቶ ክመልስ እንዳ ሓደ ሰብ ኣትዩ። ኣሜን። ንሓደ ሰብ፣ ንሓደ ሰብ ነዚ ኩሉ ህዝቢ ገዲፍካ ናይ ጎይታ ነገር ብጣዕሚ እዩ ዝገርመካ። ምንም ዘይዓጅቦ፣ ገለ ነገር ዘይድርቶ፣ ገለ ብጣዕሚ እዩ ዝገርም ጎይታ የሱስ ክርስቶስ። ንሓደ ሰብ፣ ኩሉ ሰብ ገዲፍካስ እንዳ ሓደ ሰብ ትኸይድ። እንዳ ሓደ ሰብ፣ እዚ ሓደ ሰብ ግን ናይቶም ኩሎም ልቢ ዕጹው እዩ ነይሩ። ናይቲ ሓደ ሰብ ልቢ ጥራይ ክፈት ነይሩ። He want to see his glory. ንየሱስ ኣየናይ ምዃኑ ሲ ክርእዮስ ይደሊ ነበረ። ክደሊ ይርእዮ፣ ክርእዮ ይደሊ ነበረ። ተተጸባቢኻ ድሌት እንድሕር ኣለካ፣ ኣምላኽ ክመጽእ እዩ። ኣሜን። እግዚኣብሔር ክመጽእ እዩ። ድሌት እንድሕር ኣለካ፣ ጎይታ ክመጽእ እዩ። ክመጽእ እዩ፣ ክመጽእ እዩ። ብርግጽ ይመጽእ። ኣሜን። ብርግጽ ይመጽእ። ኮኢንሲደንስ ይመስል ማለት፣ ማለት ኣጋጣሚ ይመስል እዚ ነገር እዚ። ነገር ግን ሓደ ነፍሲ ይጽበዮ ስለ ዝነበረ እዩ ጎይታ የሱስ ክርስቶስ መጺኡ። ሃሌሉያ። ንሓንቲ ነፍሲ ክብል ጎይታ ይመጽእ እዩ። ሃሌሉያ። ንዓኻ ክብል ይመጽእ እዩ ጎይታ። ንዓኻ ክብል ይመጽእ እዩ። ንዓይ ክብል ይመጽእ እዩ። ይደልዮ ይጸባበዮ ስለ ዝኾንኩ። እንድሕር ትጸባበዮ ኮይንካ እግዚኣብሔር ይባረክ። ከም ልማድ ዘይኮነስ ኣየናይ ከም ዝኾነ ክሪኦ ይደሊ ነበረ እዩ። ኣየናይ ከም ዝኾነ ሲ፣ እዚ ተኣምራት ገባሪ፣ የዒንቲ ሰብ ዝኸፍት፣ እዚ ናይ ተኣምራት ጎይታ፣ ምዉታት ዘተስእ፣ እዚስ ፍሉይ ክኸውን ኣለዎ ኢሉ እግዚኣብሔር ኣምላኽ ይመስገን። ይጸባበዮ ስለ ዝነበረ ኢየሱስ ክርስቶስ ክመጽእ ከሎ ርእይዎ። እሺ፣ ክብሪ እግዚኣብሔር ክረአ ይከኣል እዩ። ኣሜን። ናትካ ናይ ልቢ ምድላው ግና የገድስ። ጎይታ እንታይ እዩ ዝርኢ? ልቢ። ብጣዕሚ ጎይታ ልቢ እዩ ዝርኢ። ኣብዚ ማእኸልና ሕጂ ገለ ነገር ተዝገብር ጎይታ ምተገረምና፣ ከመይ ገይሩ ደኣ ንኽስቶ ምበልኩም ነይርኩም። ጎይታ ግን ልቢ እዩ ዝርኢ። ኣገድስ እዩ። ካስራ ባን ዓዲታ። ሃሌሉያ። ጎይታ እንታይ እዩ ዝርኢ? ልቢ። ልቢ እዩ ዝርኢ። እዚ ትማል ትማል ዝመጽእ፣ oh yeah, he came yesterday. ጅግና ኢየሱስ ርእዮ። ዓመታት ጌርካ ክትከውን ትኽእል ኢኻ። ሓሊፉካ ኸይድ። ተኣኪቦም ክኸዱ ነይሮም፣ ዕላማ ዘይብሎም ህዝቢ። ናብ ምድፍፋእ። ሓደ ሰብ በዓል ዕላማ ነይሩ። ሓደ ሰብ ዝጸባበ ነይሩ። ድሌት ዝነበሮ ሓደ ሰብ ነይሩ። You want to see Jesus? ኣሜን። You want to see Jesus? ያ። ኣሜን። ኣዒንተይ ንቑበኻ ምስ ረኣያስ ዋላ ፈድሰኒ ኢልዎ እቲ ሰብኣይ። ኣይ፣ ኣሰናብቶ ንጎይታ። እንኳዕ ጥራይ እንታይ ገበርኩ? ክብርኻ ረኣኹ። ክብሪ ኣምላኽ ክትርኢ እንድሕር ደልያ ክብሪ እግዚኣብሔር ከርኢ። ግን ክብሪ ኣምላኽ ክትርኢ ክትገብሮ ዘለካ ነገር ኣሎ። እዚአን ትንክፍ ትንክፍ ከብለልኩም እየ። እግዚኣብሔር ኣምላኽ ይመስገን። ክብሪ ኣምላኽ ክትርኢ ሓደ ክነግረኩም ጸኒሐ። ኖርማል ናይ እምነት ሰብ ክትከውን ኣለካ። ክብሪ ኣምላኽ ክርኢ ሰብ ናይ እምነት ኣየገድሶን እዩ እግዚኣብሔር። ኣብ ሮሜ ምዕራፍ 4 እንታይ ይብል መስለኩም? በቲ ንሓጢኣተኛ ከጽድቕ ዝኣምን እምበር ኢሉ፣ ዘይገብር፣ እታ እምነቱስ ንጽድቂ ትቑጸረሉ እያ እዩ። እምነት ኣብ ልብኻ እንድሕር ርእዩ እግዚኣብሔር ሓዲጉካ ኣይሓልፍን እዩ ኣሕዋት። ክብሪ ኣምላኽ ከይረኣኻ፣ ናይ እምነት ሰብ እግዚኣብሔር ክብሩ ከይረኣየ፣ እንታይ ማለት እዩ ክብሪ ኣምላኽ ማለት? እግዚኣብሔር ኣምላኽ ይመስገን። ክብሪ ኣምላኽ ማለት እቲ ዝደልዮ ነገር ኣብኡ እግዚኣብሔር ኣትዩ ክትርእዮ ማለት። ንማርታ እንታይ ኢልዋ ጎይታ የሱስ ክርስቶስ? እንተ ትኣምንሲ ክብሪ ኣምላኽ ምርኤኺ ዶ ኣይበልኩኽን ኢልዋ። ካባኺ ዝድለ ነገር እንታይ ኢልዋ? እምነት ጥራይ ኢልዋ። ራብዕቲ ዝገበረ ጨናዊ ሬሳ ምዃኑ ኣይኮነን። ኣምላኽ ኣምላኽ እዩ ኣሕዋተይ፣ እግዚኣብሔር ይባረክ። ኩነታትና ኣይኮነን ዘገድሶ፣ ልብና ግን እግዚኣብሔር ናባና ክመጽእ የገድሶ እዩ። ልብና ግን እግዚኣብሔር ናባና ክመጽእ የገድሶ እዩ። Do you have faith እዩ ዝብለካ፣ እግዚኣብሔር ይባረክ። ኣለካ ድዩ እምነት? እግዚኣብሔር ይመስገን። እምነት ኣለኪ ድዩ? እምነት ኣለካ ድዩ? ዝተዳለወ ልቢ ኣለካ ድዩ? እግዚኣብሔር ይመጽእ ኣይግድሾን እዩ። ከምዚ እዩ ከምቲ እዩ ዝበሃል ነገር ኣብ ጎይታ የለን። ራብዕቲ ገይሩ ጨንዩ ኢላ፣ who cares ኢልዋ ጎይታ። ተተኣምኒ ክብሪ ኣምላኽ ዶ ምርኤኺ ኣይበልኩን። ቅኑስ ካራ እንታይ ክኸውን ኣሎ? እምነትካ ክትሃንጽ ኣለካ። እምነትካ ክተዕቢ ኣለካ። እግዚኣብሔር ናይ እምነት ኣምላኽ ስለ ዝኾነ። ኣብ ዕብራውያን ምዕራፍ 11 ቁጽሪ 6ን 7ን እንታይ እዩ ዝብል? ብዘይ እምነት ግና ንእግዚኣብሔር ክርእይዎ ኣይከኣልን። ንኣምላኽ ክትመጽእ እንድሕር ደሊኻ፣ you have to have faith። እምነት ክህልወካ ኣሎ። እግዚኣብሔር ዝርኢ እንድሕር ኢሉ ናብኡ ምምጻእካ ጥራይ ዘይኮነሲ ኣብ ውሽጥኻ እምነት ምህላዋ ክርኢ ይደሊ እዩ ጎይታ። እምነት እንድሕር ኣለካ ይሓልፈካ እዩ። እግዚኣብሔር ኣምላኽ ይመስገን። ክብሪ ንጎይታ ይኹን። ኣሜን ዶ? ስለዚ እምነት እንድሕር ኣለካ እግዚኣብሔር እንታይ ኢሉ ኣይሓልፈካን እዩ። ብዘይ እምነት ግና ንእግዚኣብሔር ኣምላኽ ብኣኻ ባህ እንድሕር ዘይኢሉ ኣይግድሸን እዩ። ዝገበርካ ግበር ሓንቲ ምትንካፍ ዝበሃል ነገር የለን። ኣምላኽ ብኣኻ ባህ እንድሕር ኢልዎ ዘለዎ ዘበለ ለቀልካ። እያሱን ካሌብን ዝተረድኦም ሓቂ እሱ እዩ። እግዚኣብሔር ጥራይ ምሳና እዩ። እግዚኣብሔር ጥራይ ምሳና ይኹን። ድሕሪ እግዚኣብሔር ፈትዩና ብኣና እንድሕር ባህ ኢልዎ ነታ ምድሪ ከውርስ ደቂ ዓናቕ ኣብ ምህላዎም ድዩ? ኪድ ደቂ ዓናቕ ንእግዚኣብሔር ሕቶ ኣይኮኑን። ኖ፣ ንእግዚኣብሔር ሕቶ ኣይኮኑን። ወዲ ዓናቕ ዝኾነ ይኹን ሽግር ንእግዚኣብሔር ሕቶ ኣይኮነን። ንስኻ ጥራይ እምነትካ ከይጠፍእ ክትጽሊ ኣለካ። ንስኻ ጥራይ እምነትካ ከይጠፍእ እንታይ እምነትካ ዝተዕብዮ? እምነት ማለት እንታይ ማለት እዩ? እምነት ማለት እንታይ ማለት? እንታይ እዩ? ነቲ እግዚኣብሔር ዝሃበካ ቃል ተስፋ ርግጽ ትገብሮ። ከምኡ እዩ ዝብል ኣብ ዕብራውያን ምዕራፍ 11፣ ነቲ ቃል ተስፋ እግዚኣብሔር ዝሃበካ ዋላ ዝተፈጥረ ይፈጠር፣ ዋላ መዓልታት ይንዋሕ፣ ዋላ ኩነታት ካልእ ይምሰል፣ እግዚኣብሔር ዝተዛረበ ቃል ግን ክፍጸም ኢልካ ነቲ ቃል ተስፋ እንታይ ትገብሮ? ርግጽ ትገብሮ ማለት። እግዚኣብሔር ይባረክ። እዚ ሓደ ትርጉም ናይ እምነት። እቲ ካልኣይ ከኣ እንታይ ኢሉ? ኣብዚ ምድሪ ዝተፈጥረ ይፈጠር። እምነት ማለት ናይቲ ዘይርአ ነገር ምርዳእ እዩ። ኣሜን። ይረዳእካ ጥራይ እቲ መንፈሳዊ ነገር። ኣሜን። ድሕር ተረዲኡካ እግዚኣብሔር እንታይ እዩ ዝብል ብዛዕባ ሳራሲ? እግዚኣብሔር ይባረክ። ነቲ ተስፋ ዝሃባ እሙን ጌራ ቆጺራቶ እዩ። ኣሜን። He's faithful። ኣሜን። ተረዲእዋ ናይ እግዚኣብሔር ነገር። ተረዲእዋ። እዚ ኩነታት ከገለ መልታት ቀቢጻቶ እያ ከማ ዝገርመኩም። እግዚኣብሔር ምስ ተዛረበ ሰሓቕ እያ ሞይታ። ዋ፣ እጆኻ ምስ ኣረግኩ ዶ ክትወልድ ትለዓል እያ። እግዚኣብሔር ካልእ ንሳራ ዳ ተኾይና ምስ ኣረግኩ ክወልድ እየ ኢላ ትስሕቕ ኣላ ኢላ። ኣምላኽ መርፍእ ኣላቶ፣ እግዚኣብሔር ይባረክ። እሾ ምስ ኣበለካ ደቂሱ ዝጸንሐ እዩ ዝባረኽ። ውሽጥኻ ይለዓል። ሃሌሉያ። እቲ ማይ ጥራይ መንፈስ ቅዱስ መጺኡ የንቀሳቕሶ እምበር ዘይከኣል ነገር የለን። እግዚኣብሔር ይባረክ። ውሽጥኻ ጥራይ ከይደኽመካ ሓልዎ። ኣበርትዓዮ ጥራይ ውሽጥኻ። መርፍእ ኣሎ እግዚኣብሔር ዘበራብረካ። እግዚኣብሔር ይባረክ። ሕጂ ምስ ኣረግኩ ይለዓለካ። እግዚኣብሔር ይባረክ። ኣምላኽ ጥራይ ይምጻእ እምበር ናይ ኣምላኽ ንኣምላኽ ንምግልጋል ፍትወት ይለዓለካ እዩ። ናይ እግዚኣብሔር ነገር ሓሳብ ክውለድ ካባኻ ፍትወት ይለዓለካ እዩ። እግዚኣብሔር ይባረክ። ኣምላኽ ፍትወት የለዓዕል እዩ። ንስኻ ጥራይ እምነትካ ከይጠፍእ ተጠንቀቕ። ይለዓል እዩ። እግዚኣብሔር ይባረክ። ምትንካፍ ናይ ጎይታ ጥራይ እዩ። ካርታ ሊበሳ። እግዚኣብሔር ጥራይ ተንክፍካ ኣሎ። እግዚኣብሔር ይኽእል። ኣምላኽ ይኽእል እዩ። ነቲ ተስፋ ዝሃባ እሙን ጌራ ስለ ዝቆጸረቶ ኢሉ ንምውላድ እንታይ ገበረ? ሓይሊ ረኸበት። ኣሜን። ንምግልጋል ሓይሊ ትረክብ። ኣሜን። ጎይታ ነገር እሞ ኸዓ ኣነ ደኣ እሞ ዘመነይ ደኣ ቮሱ ንምንታይ ደኣ እሞ ኣብዚ ምድሪ ዘለኹ? ድሕሪ ጎይታ ኣኽቢረሉ ክብሪ ኣምላኽ ርእየ ዘይሓልፍ ኮይነ ትርጉም የብሉን ኩሉ ነገር። ምኽንያቱ ሓቂ እንድሕር ተረዲኡካ ሓቂ ኢኻ ትደሊ። ሓቂ ዘይፈለጠ ግን ብዝመስል ነገር ክዘናጋዕ ይኽእል እዩ። ሓቂ ዘይፈለጠ ሰብ ብዝመስል ነገር፣ ሓቂ እንድሕር ተረዲኡካ ግን ወይ እሳ ወይ ቅተለኒ እያ። እያ ከተተዓሻሽወኒ ትኽእልን ኢኻ። ኣሜን። ሃያ እያ። እግዚኣብሔር ኣምላኽ ይባረክ። ኣዒንትኻ እንድሕር ተኸፊቱ ክብሪ ኣምላኽ እንድሕር ርኢኻ ንዕኡ ንምሓዝ ኢኻ ትመጣጠር። ናይ ድሕሬኻ ዘሎ እንዳረሳዕካ ነቲ ቅድሜኻ ዘርኣየካ እግዚኣብሔር ንምሓዝ ኢኻ ትመጣጠር። ንዑ ኢኻ ክትሕዝ ትመጣጠር። ንዑ ንምሓዝ ኢኻ ብሓቂ ሓቂ ዝፈለጠ ሰብ ሓቂ ዘይኮነ ነገር ከተዕሽወ ኢልካ ኣይትሕሰብ። ንቆልዓ ክትጥብሮ ትኽእል ኢኻ። ንዓቢ እሞ ኣብዚ ምድሪ እዚ ጥራይ ብክርስቶስ ተስፋ ተንገብር ኢሉ ካብ ኩሉ ሰብ ነደንግጽ። እንታይ እዩ ዝረኣዮ ነገር ኣለዎ። ኣሜን። ሒሶ ውላ ኣነ ንዑየ ህይወተይ ዝሃብኩ እዩ። ክሳዕ ሞት እሙን ዝኾንኩሉ ነገር ኣለኒ እዩ። ሃሌሉያ፣ ኣሜን። ነገራት ዝሓደኩሉ ኣለኒ እዩ። ኣሜን። ክጭብጦ ዘለኒ ኣለኒ እዩ። ኣሜን። ኣለካ። ኣለክ ሲስተር፣ እግዚኣብሔር ይባርክ። ኣለና። ክንሕዞ ኢሉ ንዕኡ ክንረክብ ብክርስቶስ ተጸዋዕና ኣለና። እሞ እንታይ ኮይና ደኣ ኣረጊና ደኣ ወለል ክብላ ንሓድገን? ሓንቲ ውሽጢ። ኣሜን። ስለዚ እምነት ማለት ናይቲ ዘይረአ ነገር እንታይ ምግባር እያ? ምርዳእ። ኣብዚ ዘሎ ኩነታት ክለዋወጥ ይኽእል እዩ። ግን ሓንሳእ ዝተገለጸልካ ሓቂ እንድሕር ሒዝካዮ ብኡ ንቕድሚት ክትከይድ ኢኻ። ኣሜን ዶ? ምኽንያቱ ዝዋ ኣነ ጎይታ እንድሕር ክብሩ ክገልጸለይ ፈትዩ ናይ ኣምላኽ ሓሳብ እንድሕር ደኣ ተረዲእኒ ልበይ የዳልወሉ። ኣሜን ዶ? ድሌቱ እዩ ንዘኬዎስ ንጎይታ ክሪኦ ገይሩ። ኣሜን ዶ? የሱስ ጎይታ እዩ። እቲ ካልኣይ ከዓ እምነትካ እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሳልሳይ ከዓ እግዚኣብሔር ኣምላኽ ዝተመስገነ ይኹን። እዚ ጽሩይ ልቢ ዝብል ምስቲ ልቢ ከተተሓሕዝዎ ትኽእሉ ኢኹም። ምኽንያቱ ናይ እግዚኣብሔር ቃል እንታይ ይብል ኣብ እዚ ማቴዎስ ምዕራፍ 5፣ ጽሩያት ልቢ ንኣምላኽ ክርእይዎ እዮም ብፁዓን እዮም። ጽሩያት ልቢ ንኣምላኽ ክርእይዎ እዮም ብፁዓን። እዚ ጥራይ ኣየሐጉሰካ። ልብኻ ጥራይ ከተንታ ክትገብሮ ኣለካ፣ ከተንጽሆ። ንኣምላኽ ካብ ዘየኽብር ነገር፣ እግዚኣብሔር ናባኻ ከይመጽእ ምኽንያት ዝኾነ ዝኾነ ይኹን ጎዱፍ ዝኾነ ነገር ከተልግሶ ኣለካ። ምኽንያቱ ሓደ እኳ ርእሱ ካብዚኦም እንታይ ተገበረ ይብል? እንተ ኣጽረየ። እንታይ ትገብር? ተጽርዮ ልብኻ። ተጽርዮ። ኣይገድሰካን እዩ ሰብ። ኦኬ፣ እሞ ብምኽንያት ሰብ ድኣ ኣነ ካብ ናይ እግዚኣብሔር ክብሪ ምርኣይ ክኽልከል? እግዚኣብሔር ደሓር ተዝመጽእ ጎይታ ትፈልጡ ዲኹም? ክስቶ ስለ ዝኾነ እኮ እዩ፣ ክስቶ ስለ ኖ፣ ኖ፣ what about እዩ ዝብለካ። እንታይ ገደሰካ? ንጴጥሮስ ከምኡ ኢልዎ፣ እዚ ኸ ከመይ ምዃኑ እዩ ምስ በሎሲ፣ እንታይ ገደሰካ? ንስኻ ጥራይ ሰዓር። ኣነ ክመጽእ፣ ክሳዕ ዝመጽእ ክጸንሕ ተፈተኹ ኸ ኢልዎ። ከምኡ እዩ ዝብለካ። ናይ ሰብ ከ፣ ክስቶ ኸ፣ ክስቶ ኸ። ኖ፣ ኖ። ዝሃበካ እግዚኣብሔር ዶ ሒዝካዮ ኣለኻ? እግዚኣብሔር ዝሃበካ ነገር ሓደራ ይርዳእካ ድዩ? ናይ እግዚኣብሔር ሓሳብ ጎይታ ዘገድሶ ንሱ እዩ። ኣሜን። ጽሩያት ልቢ ንኣምላኽ ክርእይዎ እዮም እሞ እንታይ ኢሉ? ብፁዓን እዮም። እግዚኣብሔር ኣምላኽ ዝተመስገነ ይኹን። ካልኣይ ከኣ፣ ሳልሳይ ከኣ እግዚኣብሔር ኣምላኽ ይመስገን፣ ገርህነትካ ከኣ ንኣምላኽ ክትርእዮ ይገብረካ። This is wonderful, simple ሰብ ክትከውን። ኣንቶይ ከም ንብል ነርና ምሽ? እግዚኣብሔር ይባረኽ። ኩሉ ጥራይ ንጎይታ እንታይ ግበረሉ? ርእስኻ ፈኒኻ ግደፈሉ። ፈኒኻ ግደፈሉ ንጎይታ። ገርህነትካ ንእግዚኣብሔር ክትርኢ ይገብረካ እዩ። ንናትናኤል ከምኡ ኢልዎ፣ እንታይ ኢልዎ? ጉርሒ ዘይብሉ፣ ክፍኣት ዘይብሉ እስራኤላዊ ኢልዎ። ክፉእ ወላ ሓደ ነገር ዘይብሉ። ኣበይ ትፈልጠኒ ኢልዎ። እግዚኣብሔር ይባረክ። ፊልጶስ ከይጸዋዕካ ከሎ ኣብ ትሕቲ ገረብ ከለኻ ርእየካ። You see፣ ገና ከይመጻና ከለና ኩሉ ነገርና ዝፈልጥ ጎይታ እዩ። ንምንታይ እዩ ደኣ ሽዑ እንታይ ኢልዎ እዚ ናትናኤል? ጎይታይ፣ ንስኻ ብሓቂ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ እዩ። መጀመርያ እኮ፣ ንእስራኤል ኣይሃቦ ዋላ ወዲ ኣምላኽ። እንታይ ካብ ናዝሬት ጽቡቕ ነገር ክመጽእ ይከኣል እዩ ዝበለ ሰብ እዩ። ገለ ሰብ እዩ በቃ። Very simple ሰብ። Very simple ሰብ። እግዚኣብሔር ኣምላኽ ይመስገን። እምበኣር ገርህነትና እግዚኣብሔር ኣምላኽ ይመስገን ንጎይታ ክንሪኦ ይገብረና። እግዚኣብሔር ኣምላኽ ይመስገን። ጎይታ እንታይ ኢልዎ ንናትናኤል ሽዑ? ከነንብባ ዶ እታ ቃል? ዮሃንስ፣ እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ገርህነትና ኸዓ ንኣምላኽ ክንሪኦ ይገብረና እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ምዕራፍ 1 ካብ 43 ከንብባ እየ፣ ሓጻር ስለ ዝኾነ። ንጽብሒቱ ኢየሱስ ናብ ገሊላ ክኸይድ ደለየ። ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤተ ሳይዳ፣ ዓዲ እንድርያስን ጴጥሮስን እዩ። ፊልጶስ ንናትናኤል ረኸቦ እሞ፣ "እቲ ሙሴ ኣብ ሕጊ፣ ነቢያት እውን ብዛዕባኡ ዝጸሓፉ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ" በሎ። ናትናኤል ድማ፣ "ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ?" ከኣል እዩ እንድሕር ኣሚንካ። ኣሜን። "ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ?" በሎ። ፊልጶስ ከኣ፣ "ንዓ ረአ" በሎ። እግዚኣብሔር ኣምላኽ ይመስገን። የሱስ ጎይታ እዩ። እዚ ቦታ እዚ ናዝሬት ዝበሃል፣ ዋላ እቶም ፈሪሳውያን እንታይ ኢሎሞ ንኒቆዲሞስ፣ ሓደ ነገር ምስ ተዛረበ፣ "መርምሩ እሞ ካብ ገሊላ ነቢ ከም ዘይወጽእስ ክትፈልጥ ኢኻ" ኢሉ። ካብኡ ጽቡቕ ዝወጻሉ ነገር ኣይኮን። እንታይ እያ ነይሮም እሶም ሰብ ገሊላ እንድሕር ኢልኩም፣ ሕውስዋስ ህዝቢ እዮም ነይሮም። ዝተሓዋወሰ ነገር ዘለዎም። ኣብ ዝተሓዋወሰ ነገር ናይ እግዚኣብሔር ክብሪ ኣይግለጽን እዩ፣ ኣሕዋት። ናትናኤል ሓቂ እዩ። ካብ ናዝሬት ጽቡቕ ነገር ክወጽእ ይኽእል፣ ግን እግዚኣብሔር ይኽእል እዩ። ኣሜን። ኣሜን ዶ? እግዚኣብሔር ግን እንታይ ይኽእል እዩ። ካብ ናዝሬት ዶ ሰናይ ነገር ክወጽእ ይከኣል ይብሉ። እንታይ እሞ ክብሎ ኢሉ ፊልጶስ? ንዓ ርአ ኢሉ። Come and see። ኣሜን ዶ? እንታይ ግበር? ንዓ ርአ። ንዓ ርአ። Just come and see። ንዓ እንታይ ግበር? ርአ ኢሉ። እግዚኣብሔር ኣምላኽ ይመስገን። የሱስ ጎይታ እዩ። የሱስ ንናትናኤል ናብኡ ክመጽእ ምስ ረኣዮ፣ ብዛዕባኡ፣ "እንሆ ጉርሒ ዘይብሉ ቅኑዕ እስራኤላዊ" በለ። ናትናኤል፣ "ኣበይ ትፈልጠኒ?" በሎ። የሱስ ከኣ፣ "ፊልጶስ ከይጸውዓካ ኣብ ትሕቲ በለስ ከለኻ ርእየካ" ኢሉ መለሰሉ። ሓደ ነገር ክገብር ከሎ፣ ኣብ ወንጌል ዮሃንስ ምዕራፍ 1 እየ ዘለኹ፣ እግዚኣብሔር ኣምላኽ ይመስገን፣ ኢየሱስ ክርስቶስ ጎይታ እዩ። ሓደ ነገር ክገብር ከሎ፣ እሱ ጥራይ ዝፈልጦ፣ እሱ ጥራይ ዝፈልጦ፣ እሱ ጥራይ ዝተዛረቦ፣ እሱ ጥራይ ዝለመኖ ነገር ኣብ ሓንቲ ፍልይቲ ቦታ ኮይኑ እግዚኣብሔር ርእይዎ ነይሩ። ንሱ እዩ ንናትናኤል ኣደኒቕዎ እምበር፣ ኣብ ትሕቲ በለስ ኮፍ ኢሉ ምንባሩ ገለ ኣይኮነን። ኣብ ትሕቲ በለስ ኮይኑ ዝገበሮ ነገር ግን ነይርዎ እዩ። ከምቲ ያዕቤጽ ዝበሎ፣ "ኣየ ኣምላኽ እስራኤል ተትባርኸኒ" ኢሉ ዝጽሊ ዝነበረ መስለኒ። "ክርእየካስ የዒንተይ ተትኸፍት" ኢሉ ይጽሊ ነይሩ። እቲ ዝለመንካዮ ልማኖ እንታይ ኢልዎ ጎይታ የሱስ? "ተመሊሱ" ኢልዎ። እግዚኣብሔር ኣምላኽ ይመስገን። የሱስ ጎይታ እዩ። ኣሜን። "ኣብ ትሕቲ በለስ ርእየካ ስለ ዝበልኩ ካልእ ኣሚንካ" ኢልዎ ጎይታ የሱስ። የሱስ ጎይታ እዩ። ስምዕዎ ድሕሪኡ ዝብሎ ጎይታ። ናትናኤል ድማ፣ "ረቢ፣ ንስኻ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ" በሎ ኢሉ መለሰሉ። የሱስ ከኣ፣ "ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ? ካብዚ ዝዓቢ ነገር ክትርኢ ኢኻ" ኢሉ መለሰሉ። "ካብ ሕጂ ሰማይ ተኸፊቱ፣ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ፣ ብሓቂ እብለኩም ኣለኹ" እዩ። የሱስ ጎይታ እዩ። ኣሜን ዶ? የሱስ ጎይታ እዩ። ስለዚ፣ ግርህነትካ ድማ እግዚኣብሔር ኣምላኽ ዝተመስገነ ይኹን፣ ናይ እግዚኣብሔር ዓቢ ነገር የርእየካ እዩ ማለት እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ግርህነትካ። ራብዓይ ከኣ እግዚኣብሔር ኣምላኽ ይመስገን፣ እዚኣ very, very, very important እያ። እግዚኣብሔር ኣምላኽ ይመስገን። ክብርኻ ምድርባይ እዩ። ኣለኒ ትብሎ ነገር ምድርባይ እዩ ናይ እግዚኣብሔር ክብሪ ዘርእየካ። ኢየሱስ ጎይታ እዩ። ናብታ 9 ክንምለስ ኢና። እግዚኣብሔር ኣምላኽ ይመስገን። እታ ወንጌል ማርቆስ፣ ወንጌል ሉቃስ፣ እግዚኣብሔር ኣምላኽ ይመስገን። 19 ናብኣ ክንምለስ ኢና። እዚ ሰብኣይ እዚ እግዚኣብሔር ኣምላኽ ይመስገን፣ ምናልባሽ ከነንብቦ ከለና ከመይ ጌርና ከም ዝረኣናዮ ቅድሚ ሕጂ ምናልባሽ ወይ እውን ርኢኹሞ ትኾኑ። ኣነ ግን ሕጂ ከንብቦ ምስ ረኣኹ፣ እቲ ሰብኣይ ማንነቱ ምስ ፈለጥኩ ብጣዕሚ እዩ ገሪሙኒ። ብጣዕሚ እዩ ገሪሙኒ። እዚ ዘኬዎስ ዝገበሮ ነገር፣ no wonder ጎይታ የሱስ ክርስቶስ ሓሊፍዎ ክኸይድ ዘይከኣለ እዩ። እንታይ እዩ ዝብል ናይ እግዚኣብሔር ቃል? መጀመርያ ሃብታም እዩ ነይሩ እዩ። ካልኣይ ከ እንታይ እዩ ነይሩ? ማንም ሰብ ዘይኮነስ ሓለቓ ተገውቲ እዩ ነይሩ። ተጋዊ እንታይ ማለት እዩ? ቀራጺ፣ ቀራጺ። ናይዞም ሶልኣምት ማለት እዩ። ሓጂ ከም ሓደ ኖርማል ሰብ ዘይኮነስ ናታቶም ሓለቓ እዩ ነይሩ። ሕሰብዎ፣ ሓደ ሓለቓ፣ ሓደ ሓለቓ ማንም ሰብ ዘይኮነ። እሞ ኸ ሃብታም ከኣ እዩ ነይሩ። ሃብታማት ከኣ ሕሰቡ። ሃብታም ሰብ ጭንቂ ናብ መንግስቲ ኣምላኽ ክኣቱ ኢሉ ጎይታ። እዚ ሰብኣይ እዚ ግን እግዚኣብሔር ኣምላኽ ዝተመስገነ ይኹን፣ ልቡ እግዚኣብሔር ዝፈትዎ ሰብኣይ እዩ ነይሩ። ትፈልጡ ዲኹም? ሃብታም ምዃኑ ኣይገደሶን። እግዚኣብሔር ይባረክ። ሓለቓ ምዃኑ ኣይገደሶን። ዝኾነ ይኹን ናቱ ነገር ኣይገደሶን። ከም ቆልዓ እዩ ናብ ሳግላ ሓኺሩ። ንጎይታ ጥራይ ምርኣያ ነይራ እታ ድሌቱ። ኣብ ልቡ ዝነበረ ነገር ክኽልክሎ ዝኸኣለ ነገር ኩሉ ዋላ ሓደ ነገር ንድሕሪት ይደርብዮ። እግዚኣብሔር ይባረክ። ድሕር ክብሪ ክትርእዩ ደሊኹም ናይ ብሓቂ ክብርኹም ክትደርብዩ ፍቓደኛታት ክትኮኑ። ኣሜን። ያ፣ ናትና ትብሎ ነገር ድሕር ክትደርብዩ ፍቓደኛታት ዘይኮንኩም ናይ እግዚኣብሔር ነገር ኣይትርእዩ። ናይ እግዚኣብሔር ነገር ዘርእየካ ናትካ ትብሎ ነገር። እዚ ሰብኣይ ረኣይዎ እሞ ሕሰቡ ኢኹም ትፈልጥዎም ሰባት ከምዚ ዓይነት ሰብ። No wonder ነቲ ኩሉ ሰብ ሓዲጉ። ብናይ ሓደ ሰብኣይ እምነት እንዲ ጎይታ ደስ ኢልዎ። እንታይ ከምዚ ዓይነት እምነት ኣብ እስራኤል እኳ እንታይ ግን ኣይረኣኹን ኢሉ። ብእምነቱ ዝተሓጎሰ ሰብኣይ እግዚኣብሔር ዝመስከረሉ ክሳዕ ሕጂ እውን ንዓና ንምትብባዕን እግዚኣብሔር ኣምላኽ ይኹን ዝተመስገነ ይኹን ንምጽንናዕ ዝኾነና ሰብኣይ። ብኣኻ እንድሕር ባህ ኢልዎ ጎይታ፣ ጎይታ ናባኻ እዩ ዝመጽእ። ኣሜን። ኣሜን። የሱስ ጎይታ እዩ። ኣሜን ዶ? እግዚኣብሔር ይባረክ። ስለዚ ሰብኣይ እዚ ናብ ሳግላ ሓኾረ እዩ። ዘለዎ ዘበለ ገዲፉ እግዚኣብሔር ኣምላኽ ይመስገን ናብ ቆልዓ ዝተለወጠ ሰብኣይ እዩ። ያ። እንታይ ይኽልክለካ ክብሪ ኣምላኽ ከይትርኢ? መንፈሳዊ ነገር ክግለጽ ከሎ ብሓደ ንእሽተይ ሰብ ገለ መለታት ንዓኻ ዕጢጢ እንድሕር ዘብለካ ካንትራል ኣታፍቱራ ጊሻ ፋርዳ ኣምላኽ ኣይፈለጥካዮን ማለት እዩ። ያ ሳገሩዋ ሻማዶላ በካሮቦስ ከሌንዳ ሜሮንዶ ሶንዶ ኣብ ናይ ሰብ ደረጃ ኢኻ ዘለኻ ማለት እዩ። ክብሪ ኣምላኽ ኣይተረዳእካን ማለት እዩ። መንፈሳዊ ነገር ክግለጽ ከሎ ትመራጠር ሰብ ክትከውን ኣለካ። ኣብቲ ሽግርካ እንድሕር መጺእሲ ዘሊልካ ለማይ ትኣቱ ዋላ ዕጢጢ ኖ። ዕድልካ እንድያ ሻዕ። ኣምላኽ ነገር ክመጽእ ከሎሲ ምዝራብ እዩ እምበር። ኣምላኽ እንድሕር መጺኡ ኣሜን፣ ናይ ኣሜን፣ ሰብ ኣሜን። ነገር ኣይኮነን። ኣሜን። ናብ ናይ ኣምላኽ ነገር እንድሕር መጺኡ ኣሜን። ኩሉ ነገርካ ገዲፍካ ክትኣቱ ትኽእል ኣለካ። ኣሜን። ሽዑ ዕጥልዕልዕ ኢልካ ኣምላኽ ምስ ገደኸ። ያ፣ መንፈሳዊ ነገር ክግለጽ ከሎ just be a child። ኣሜን። ንዑ ሓንቲ ነገር እያ ትሓስብ ትረኣያ ነይራ። ሰብ እንታይ ከይብል ኣይበለ። ከምዚ እንዲኸ ኣትለኤፎኖ ትምሳዕራ ከሻራ ሹባ ኪላ ፋርዶና ቃርና ሶሞስኮ ፓርደ ቪሎ ኮሰነሜንዳ ረማንዶ ላቦስኮ ነመሄንዳ ላቦስካ ረበሰመ ዱላባጋንዳ። ኣተንሽኑ ብሓደ ነገር ዝተኣስረ ሰብ እዩ ነይሩ። ነታ ካባ እዩ ዝጥምት ነይሩ። ንየሱስ እዩ ዝጥምት ነይሩ። እግዚኣብሔር ይባረክ። ንሳ እንድሕር መፅያ ክብረቱ ከም ዝኾነት ተረዲኣቶ እያ። ንሳ ጥራይ ትምፃእ፣ ኣነ እንታይ ገደሰኒ ደቂ ነቢያት ዝብሉ ዋላ ገለ መለታ ዝብሎ። Who cares? ያ ሰው ጎይታ እንድሕር መፂኡ ዝኸውን ነገር፣ ጎይታ እንድሕር መፂኡ ዝኸውን ነገር ሕሰቡ። ኢማጂን፣ ናብቲ ዓስቢ ጠመቶም ወይ ናይ እግዚኣብሔር ቃል ንሃብቲ ግብፂ ከም ጓሓፍ ቆሪፁ ቆፂሩ። ከመይ ጌርካ ደኣ እዚ ኩሉ ባህ ዘብል ነገር ገዲፍካ ናብ ፀርፊ ትመርፅ? ትሪኦ ነገር ክህልሎ ነቲ ክብሪ ስለ ዝጠመተ እዩ፣ ናብቲ ዓስቢ ስለ ዝጠመተ እዩ። ብዙሓት እስራኤላውያን ኣብ ግብፂ ሰብ ስልጣን ነይሮም ይኾኑ። ሙሴ ግን ክሳዕ ሕጂ ይዝክር ኣሎ። ናይ እግዚኣብሔር ክብሪ ዝረኣየ ሰብ ክሕደግ ዘለዎ ስለ ዝሓደገ። ትሓድጎ ዘለካ ክትሓድግ እንታይ እሞ እንታይ ከለና እዩ? ክብሪ ንብሎ ገለ መለታት ኣብ ማእኸል ጸዓዱ ኣቲኻ እኳ ክስታይ ትብዓት ዘይስምዓካ ስታይ እሞ ኣብዚ ኮይንካ ክስታይ ተገበርካ። Just leave it። ናይ እግዚኣብሔር ክብሪ ምጻእ ሰብ ክገብረካ። ኣሜን። ናይ እግዚኣብሔር ክብሪ ይምጻእ ስም ክህልወካ። ናይ እግዚኣብሔር ክብሪ ይምጻእ ኣብ በረኽቲ ከደይበ። ኣሜን። ይምጻእ እምበር እግዚኣብሔር ይባረክ። ኣሜን። ኣለና እዩ። ክብሪ ኢልና መጽእ ኖ። Just leave it። ኩሉ ነገር ግደፎ። እግዚኣብሔር ይባረክ። ናይ እግዚኣብሔር ክብሪ ክትርኢ እንድሕር ደሊኻ just ከም ቆልዓ ናብ ሰግላ ሓኾረ እዩ። ኣሜን። ኣብ ሰግላ ዓቢ ሰብኣይ ያ ሕሰብዎ። ንሕና ገለ ነገር ከይንገብር ክንደይ ነገር እዩ ዝኸልክለና። ሰብኣይ ግን ከም ቆልዓ ሓኺሩ ናብ ሓቂ ሰብኣይ ኣትዩ ንዕኦም ይሓጥ እምበር ንጎይታ ናይ እምነት ልቢ ዘለዎ ሰብኣይ እግዚኣብሔር ይባረክ። ንዕኦም ሓጢኣተኛ እዩ፣ ንጎይታ ግን በቃ ክብሪ ኣምላኽ ክርኢ ዘለዎ ሰብ እዩ። እዚ ሰብኣይ እዚ ኢሉ በቃ ንቅዱሳን ካሳዲድዎም። ኣነ ዝርኢ ዘለዎ ግን ስመይ ክጸውር ዝኽእል ሰብ እየ ዝርኢ ዘለኹ እዩ። ስመይ ኣብ ልዕሊኡ ክግለጽ ዘለዎ ሰብ እየ። ክብሪ ዘለዎ ክግብሩ ክግለጽ ዘለዎ ሰብ እየ ዝርኢ ዘለኹ እዩ። ጎይታ ከመይ ይርእየካ? ክብሪ ኣምላኽ ክገልጸሉ ዘለዎ ሰብ እየ ዝርኢ ዘለኹ ኢሉ ዓይኒ ሃናንያ ይረኣየ እግዚኣብሔር። ብዓይኒ እቶም ዝስደዱ ዘለዉ ኣይረኣየን። እንታይ ደኣ ርእዩ እንድሕር ኢልኩም ክብሩ ክጸውር ዘለዎ ሰብ እዩ ዝርኢ ነይሩ ጎይታ። That's what he saw። ርእይዎም ጳውሎስ በቃ እዚኦም መሳደዲ ብሎ እዚ ኸዓ ክብረይ ክጸውር እዩ። እዚኦም ገለ ብሎ እዚ ኸዓ በቃ ስመይ ክጸውር፣ እዚኦም ገለ ብሎ እዚ ኸዓ በቃ ኣብ ነገስታት ክኣቲ እዩ። እዚኦም ገለ ይብሎ እዚ ኸዓ በቃ ጎይታ ዝረኣዮ እንታይ እንድሕር ኢልኩም ንጳውሎስ ዘዳለወሉ ቦታ እዩ። ንጳውሎስ ዘዳለወሉ ቦታ እዩ። ቆልዑ ጎይታ ባርኩ። ንጳውሎስ ዘዳለወሉ ናይ ክብሪ ቦታ እዩ ዝርኢ ነይሩ። ኣሜን። ብሩኻት ኣለኹም ዶ ምሳይ? ኣሜን። ነዚ እግዚኣብሔር ዘዳለወልካ ነገር እንድሕር ደኣ ተረዲእካ ዝኾነ ይኹን ነገር ክትገድፍ ኣይሽግረካ። ኣሜን። ኣለኹም ዶ ብሩኻት ኣሕዋተይ? ኣሜን። መቸም ድሕሪ እዚ ስብከት እዚ ኣለና ትብልዎ ነገር ምግዳፍ መቸም ኣየሸግረኩም ንኾይኑ። ኣሜን። ኣሜን ዶ? ጎይታ ጥራይ ይምጻእ። ኣይኮነን ድዩ? ሕብረተሰብና ክብጻሕ ኣይትደልዩ? ክብርና ገዲፍና ክብጻሕ እዩ። ኣሜን። ኣሜን ዶ? ኣሜን። ናትና ንብሎ ነገር እንድሕር ገዲፍና ክብጻሕ እዩ። ኣሜን። ዝኾነ ይኹን ነገር ዝዓግተና ነገር እንድሕር ጸሪግና ክብጻሕ እዩ። ኣሜን። እግዚኣብሔር ይባረክ። ኣብ ማእኸልና እንድሕር ምግጥጣም ሪኦም ንሳቶም ክመጹ እዮም ክማሙቑ። ሃህ ዝበለ ነገር ንፋስ ስለ ዘእቱ ኣይሞት። ድሕር ተጋጣጢምና ግና ክማሙቑ ክመጹ እዮም። ኣሜን። ክመጹ እዮም ኣሕዋተይ። ክመጹ እዮም ክማሙቑ። ኣሜን። እግዚኣብሔር ባዕሉ ክጽውዖም፣ ክብሪ ኣምላኽ ባዕሉ ክጽውዖም። ኣሜን። እግዚኣብሔር ይባረክ። ክብሪ ኣምላኽ እንድሕር ኣሎ ኣብ ውሽጢ ሰብ ማግኔት ኣሎ። እቲ ክብርስ ማግኔት እዩ፣ ንሰብ ናብኡ ዝስሕብ። እግዚኣብሔር ኣምላኽ ይመስገን። ኣለኹም ዶ ብሩኻት ኣሕዋተይ? እግዚኣብሔር ኣምላኽ ይመስገን። ከምቲ ነፍሰይ ነፍሲ ሓወይ ድማ፣ ከምቲ ነፍሰይ ነፍሲ ኣቦይ፣ ከምቲ ነፍሰይ ነፍሲ ኣደይ ድማ ኩላና መንግስቲ እግዚኣብሔር ክንወርስ ኢና። እግዚኣብሔር ድሌት ኣሜን። ኩሎም ክድሕኑ እምበር ምጥፋእ ሓደ ሓቂ እኳ ኣይፈቱን እዩ። ሕጂ ደስ ዘይብለኩምን እሱራት ካብ ምእሳርቶም ክፍትሑ ናይ እግዚኣብሔር ክብሪ ተመጺኡ ቀሊል እዩ። ኣሜን። ቀሊል ናይ እግዚኣብሔር ክብሪ እንድሕር መጺኡ፣ እስ ኩሉ ነገር ቀሊል። ኣሜን። ኢየሱስ ጎይታ እዩ። ኣሜን ዶ? ከቢድ ኣይገብሮን እዩ። ስለዚ እግዚኣብሔር ኣምላኽ ይመስገን፣ ክብርኻ ምድርባይ ድማ ናይ እግዚኣብሔር ክብሪ ይገልጾ እዩ። ኣብ ወንጌል ዮሃንስ ምዕራፍ 12 ብዛዕባ እቶም ብጎይታ ዝኣመኑ ሰባት ሓደ ነገር ተዛሪቡ ኣሎ ናይ እግዚኣብሔር ቃል። እንታይ ይብል? ካብቶም መኳንንቶም፣ ካብቶም ዓበይቲ ዝበሃሉስ ብዙሓት ድማሲ ብጎይታ የሱስ ክርስቶስ ኣሚኖም ይብል። ግን እንታይ ናይ እግዚኣብሔር ቃል ዘሕዝነካ? ካብ ክብሪ ኣምላኽሲ ክብሪ ሰብ ስለ ዝሓረዩ። ያ። ካብ ክብሪ ኣምላኽሲ ክብሪ ሰብ ስለ ዝሓረዩ ግና እንታይ ይብል? ኣየግሃድዎን። ካብ ዝኸፍእ ነገር የለን። ከምቲ ናይቲ ዕዉር ሰብኣይ ክትከውን ኣለካ። ዓይንትኻ እንድሕር ተኸፊቱልካ ኣሸጋሪ ሰብ ኢኻ ትኸውን። ኣይግድሸካን። እግዚኣብሔር ኣምላኽ ይመስገን። ኣብዚ መድረኽ ተኸለኻ ኣብ ጽርግያ ትሰብኽ። የሱስ ጎይታ እዩ። ናይ እግዚኣብሔር ክብሪ ክግለጽ እየ ዝደሊ ኣነ እምበር ካልእ ሓንቲ ነገር ኣይዓጅበንን እዩ። ኣሜን ዶ? ንጎይታ ከተገልግል እንድሕር ተጸዊዕካ ሓንቲ ነገር ኣይዓጅበካን። እግዚኣብሔር ይባረክ። ናይ ኣምላኽ ክብሪ ጥራይ ኢኻ ክትገልጽ ትደሊ። ኣብ ዘለኻዮ ጥራይ ናይ እግዚኣብሔር ክብሪ ይገለጽ። ካልእ ሓንቲ ነገር ኣይዓጅበካን። እግዚኣብሔር ይባረክ። ክብሪ ንጎይታ ይኹን። ሓርካ ነቲ ዝለኣኾ ባህ ከብል ዝደልስ ምስ እንታይ እዩ? ሓቀኛ እዩ። ኣብ ወንጌል ዮሃንስ ምዕራፍ 5 ንጎይታ ከተኸብር እንድሕር ደሊኻ ኣብዚ ባህ ጎይታ ኣብዚ ብኣኻ ባህ ክብሎ እዩ። ኣብ ደገ ወጺኻ እውን ጎይታ ብኣኻ ባህ ክብሎ እዩ። ኣሜን። ኣሜን። ኣብ ዝኸድካዮ ፈራይ ኢኻ ትኸውን። ኣሜን። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢሉ? ካብ ክብሪ ኣምላኽሲ ክብሪ ሰብ ሓርዮም ኢሉ። ናይ ክብሪ ሓይሽ፣ ናይ ኣምላኽ ክብሪ ሓይሽ። ኣይኮነን ድዩ ብሩኻት ኣሕዋተይ? ናይ እግዚኣብሔር ክብሪ ኣብ ማእኸልና ክግለጽ እግዚኣብሔር ኣምላኽ መስገን፣ ክብርና ክንድርቢ ድማ ጎይታ ይደልየና። እግዚኣብሔር ኣምላኽ ዝተመስገነ ይኹን። ከምዚ ይብል እቲ ቃል፣ ብጣዕሚ ዝገርም እዩ። ክብሪ እናረኣኻሲ ክብርኻ ክትድርቢ፣ ነቲ ክብሪ እቲ እንታይ ኢሉ? ነቲ ናይ ኣምላኽ ክብሪ ከየብርሃሎምሲ ኣምላኽ እዛ ዓለም እዚኣ ንሓሳብ መን እዩ ዝብል? ንሓሳብ መን እዩ ዝብል? ንሓሳብ እቶም ዘይኣምኑ እዩ። እንድሕር ዘይኣምን ልቢ ኣለካ፣ ዋላ ኣብዚ ኮይንካ ክብሪ ኣምላኽ ኣይትርእን ኢኻ። ዝገርሞ፣ ሓሳብ ዘይኣምን ኩሉ ግዜ ጸላኢ ይጥቀመሉ እዩ። ብእምነት እንድሕር ኮይንካ ግን እግዚኣብሔር ኣምላኽ ይመስገን ጸላኢ ገለ ክገብረካ ኣይክእልን። ናይ ኣምላኽ ክብሪ ክትርኢ ኢኻ። እግዚኣብሔር ይባረክ። ኣሜን። ንዲያብሎስ ስፍራ ኣይትሃቦ ኢሉ። Why should I give him? ንምንታይ ስፍራ ሃቦ? ዓይንተይ ከጸልምቶ ስፍራ ሃቦ? ኖ፣ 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 እምቢ በል። እምቢ በል፣ እምቢ በል፣ እምቢ በል። እግዚኣብሔር ኣምላኽ ይባረክ። ንስኻ ከም ዝተበሉኻ ይበሉ። ሃሌሉያ። ክብሪ ኣምላኽ ጥራይ ይርኢ እምበር ባህ ክብል እየ ኣብዚ ምድሪ። እግዚኣብሔር ኣምላኽ ይባረክ። ኣሜን ዶ? ናይ እግዚኣብሔር ክብሪ ጥራይ ይርኢ። ካብ ሕማምካ ጥራይ ተፈወስ እምበር እንታይ ገደሰካ? ሰብኣይ ትማሊ እንታይ ኢሉናሲ? እዚ ማይ ኣብዚ ሕሙም ድሕር ክዒኻዮስ ክሓዊ ኢሉኒ ጎይታ ኢሉ። ዘይከውን ነገር ጎይታ ኣዚዝካኒ ኢሉ። ደሓር ነቲ ሰብኣይ ጸዊዑ ምስ በሎስ፣ ኣነ ክመውት ኢለ ኣለኹ። ጥራይ ይጥቀመኒ እዚ ማይ እምበር ክዓወ ኢሉ ብልዕሊኡ ኣፍሲሱሉ። ናይ ዕምባባ ማይ ኢሉ፣ ማይ ዕምባባ ዝነበሮ ማይ ከስኪሱ ምስ ሓደገሉ እግዚኣብሔር ይባረክ። ካንሰርን ሞትን ተጸሪግዎ። ሞትን ካንሰርን ዝጸርገልካ ነገር ምጻእ እምበር እንታይ ገደሰካ? ክብርኻ ሓደካ። ከምዚ ከይብሉ፣ ከምቲ ከይብሉ ይበሉ። ይበሉ፣ እንታይ እሞ ገብሩኻ? ተገበርካ ክብሉ እዮም፣ ተዘይገበርካ ክብሉ እዮም። ካብ ዘረባ ኣይዓርፉን እዮም። ያ፣ ካብ ዘረባ ኣይዓርፉን እዮም። ንስኻ ግን እንታይ እዩ ዘገድሰካ? ከም ናይ ኤልሳዕ ኣሜን። ካባ ጥራይ። ኣሜን። ኣሜን ዶ? ኣሜን። ጻድቕ እንታይ ኢልና እግዚኣብሔር ቃል? ብእምነት እዩ ዝነብር። ንድሕሪት ተተመልሰ ግና ነፍሰይ ብኡ ባህ። ስለዚ እግዚኣብሔር ባህ ዘብሎ ነገር እንታይ ኢሉ? ነቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝጽውዕዎ ድማ ዓስቢ ከም ዝህቦም ክኣምን ይገብሮ እዩ። ብዘይ እምነት ግን እግዚኣብሔር ባህ ከብልዎ ኣይከኣልን እዩ። ብዘይ እምነት እንታይ ማለት እዩ? ክግደፍ ዘለዎ ነገር ክትገድፍ ኣይትኽእልን ኢኻ። ሙሴስ ብእምነት እዩ ኩሉ ነገር ሓዲጉ ብሩኻት ኣሕዋት። የሱስ ጎይታ እዩ። ምዕራፍ 12 ካብ 37 ክንጅምር ኢና። ከምዚ ይብል፣ የሱስ እዚ ተዛሪቡ ካባታቶም ከይዱ ተሓብአ። እዚ ክንድዚ ዝኣክል ተኣምራት ኣብ ቅድሚኦም እናገበረ ክንሱ፣ እቲ ነቢ ኢሳያስ፣ "ጎይታይ፣ ንምስክርናኸ መን ኣመኖ? ቅልጽም እግዚኣብሔርሲ ንመን ተጋህደሉ፣ ተጋህደ?" ዝበሎ ምእንቲ ክፍጸም፣ ብኡ ኣይኣመኑን። ብኡ እንታይ ግበሩ? ኣይኣመኑን። ድማ ኤልያስ ከም ብሓድሽ በዒንቶም ከይርእዩ፣ ብልቦም ከየስተውዕሉ፣ ከይምለሱን ኣነ ኸኣ እንታይ ከይገብሮም ከይምሕሮምንሲ ኣዒንቶም ኣዖረ፣ ልቦምን ኣትረረ ኢሉ እዩ እሞ፣ ስለዚ ምእማን ሰኣኑ። ኢሳያስ ይብል፣ ርኢኹም ኣብዚኣ ኣለኹም ዶ ምሳይ? ክብረቱ ርእዩ ብዛዕባኡ ምስ ተዛረበ እዚ በለ ኢሉ። ክብረቱ ርእዩ። እንታይ ዓይነት ክብሪ? ከምቲ ክብሪ ናይ ሓደ ወዲ ነቦኡ፣ ናይ እግዚኣብሔር ክብሪ ዝመልኦ ከም ዝኾነ ጎይታ የሱስ ክርስቶስ ርእይዎ፣ ክብረቱ ርእዩሲ እዚ በለ ኢሉ። እዚ በለ ኢሉ። ክብሪ ተነቕኒቑ፣ ክብሪ መሊኡ ከም ዝመጸ ምስ ረኣየ ኢሳያስ ብዛዕባኡስ እዚ በለ ኢሉ። ናይ እግዚኣብሔር ክብሪ ሒዙ ከም ዝመጸሲ ኢሳያስ ብመንፈስ ርእይዎ ማለት እዩ። ናይ እግዚኣብሔር ክብሪ ምስኡ ከም ዘሎስ ርእይዎ። ርእይዎ፣ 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 ርእይዎ። ርእይዎ፣ ኣዒንትኻ እንድሕር ተኸፊቱ ናይ እግዚኣብሔር ክብሪ ትርኢ ኢኻ ሓወይ። ኣሜን። ኣዒንትኻ እንድሕር ተኸፊቱ ክብሪ እግዚኣብሔር ኣብዚ ከም ዘሎ ሕጂ ከማን ትርኢ ኢኻ። ኣሜን። ትርኢ ኢኻ። ትርኢ ኢኻ ናይ እግዚኣብሔር ክብሪ ኣብዚ ከም ዘሎ እንታይ ትገብር ኢኻ? ክብረቱ ርእዩስ እዚ በለ ብዛዕባኡ ኢሉ። ኣሜን። ኢሳያስ ክብረቱ ርእዩ እዚ ዝዛረብ፣ እቲኣቶም ከኣ ክብሪ ኣምላኽ ምርኣይ ተሳእነ። ርእዮሞ ከለዉ እግዚኣብሔር ይባረኽ። እንታይ ይብል ናይ እግዚኣብሔር ቃል? ከምዚ ይብል፣ ምስናይ እዚ ግና ብዙሓት ካብ መኳንንቲ ብኡ ኣመኑ፣ ግናኸ ካብ ናይ ኣምላኽ ክብርስ ናይ ሰብ ክብሪ ኣብሊጾም ስለ ዝፈተዉ፣ ብጣዕሚ እዩ ዘሕዝን ከተንብቦ ከማን። ካብ ቤት ጸሎቶም ምእንቲ ከይሰጉዎም ብሰሪ ፈሪሳውያን ኣየግሃዱን። ኣብ ቤት መቕደስ መጺኻ እንታይ ዲኻ ትገብር? ንምንታይ ናብዚ ንመጽእ? ናይ እግዚኣብሔር ክብሪ ክንርኢ ኣይኮነ። ካብቲ ቤት መቕደስ ምእንቲ ከየውፅዎ እሞ እቲ ጎይታ ክብሪ መጺኡ ሪኦሞ እኮ ኣለዉ። ተረዲእዎም ከኣ ኣሎ። ካብ ዝኸፍእ ሓጢኣት የለን። ክትገድፎ ዘለካ ምግዳፍ ምእባይ፣ ክትድርብዮ ዘለካ ምድርባይ ምእባይ። እንዳረኣኻ ክብሪ ኣምላኽ፣ እንዳረኣኻ ሓሳብ ኣምላኽ፣ እንዳረኣኻ ድሌት ኣምላኽ፣ እንዳረኣኻዮ ጎይታ ክትድርብዮ ዘለካ ምድርባይ ምእባይ ካብ ዝኸፍእ ሓጢኣት የለን ኣሕዋተይ። ካብ ናይ ኣምላኽ ክብሪ ሲ ናይ ሰብ ክብሪ ስለ ዝሓረዩ እንታይ ኢሉ? ኣይግሃድዎን። ቅልጽም እግዚኣብሔር ንመን ተጋህደሉ? ዘግህዶ ጎይታ ክትርእዮ ዝገብረካ እምበኣር እግዚኣብሔር ኣምላኽ ይመስገን ክብርኻ ምድርባይ። Just throw it። ዝገርመኩም ነገር እግዚኣብሔር ኣምላኽ ይመስገን ጎይታ እንድሕር ርኢኻ ዓለም is nonsense። ናይ ሓቂ እዩ ዝብሎ። It's nonsense። ናይ ሓቂ ናንሰንስ እዩ። እንታይ እሞ? ንስኻ ከምዚ ሕማም ኣለካ ኣብሉኻ። ፈውሲ ግን የብልናን። እንታይ ይጠቕመኒ ንዓይ ሕማመይ ነጊርካኒ ፈውሲ ተዘየለ? ንስኻ ከም ሽግር ኣለካ። ኣይትሓዘልና። እንታይ ዓብሰለይ? ናይ እግዚኣብሔር ክብሪ እንድሕር መጺኡ ግን ሕማምካ ፈዊሱ እዩ። እንታይ እሞ? እንታይ ትገዲፍካያስ እንታይ? እንታይ እሞ ትገዲፍካያስ እንታይ? What is it after all? እንታይ እሞ? እንታይ እሞ? እንታይ እሞ? እንታይ ኢኻ ገዲፍካ መጺኻ? እንታይ ኣብዚ ኸሲ ክብረትካ ከይትድርቢ ዝገብረካስ እንታይ እሞ? እንታይ እዩ ዘለዎም እሶም ክብርኻ ከይትድርቢ ዝገብሩኻ? ንመን ኢኻ ከትፈርሖ? እንታይ እሞ? እንታይ እሞ? እንታይ ኣሎ እስኪ ካብ ጎይታ የሱስ ክርስቶስ ዝበልጽ? ያ፣ የሱስ ብሉጽ እዩ። ኣሜን። ኣሜን ዶ? ኣሜን። ኢኻ ከይትድርቢ ዝኽእል፣ ከይክልክለካ ዝኽእል ነገር ክትፈቕደሉ የብልካን። ካብኦም ዘሐጉሰኒ መን እዩ ድሕር ኢልኩም እግዚኣብሔር ኣምላኽ ይመስገን ኒቆዲሞስ ንዞም መኳንንቲ እዩ ነይሩ። ግን እንታይ ናይ ጎይታ ክብሪ ንምርኣይ ብለይቲ ናብ ጎይታ የሱስ ክርስቶስ መጸ እዩ። መጺኡ ጎይታ ድማ ናይ ልቡ ድሌት ርእዩ ክብሪ ገሊጹሉ። ኣብኡ እዩ ብዛዕባ ምድሓን ዳግም ምውላድን ገለን ተጻሒፉ ዘሎ። ንዓና እውን ንትምህርቲ ዝኾነና ነገር ክንረክብ ምኽንያት ዝኾነና ኒቆዲሞስ ኮነ እንዲ ኣብ ውልድነት ክንረክብ ክንፈልጥ ዝገበረና። ንሰብ እኳ ዳግም እንተዘይተወሊድካ መንግስቲ ኣምላኽ ክትርኢ ኣይትኽእልን ኢኻ ዝበልናዮ ብምኽንያት ኒቆዲሞስ። ብጣዕሚ እዩ ደስ ዝብለካ እቲ ሰብኣይ። ስለ ጎይታ ጠጠው ዝብል እግዚኣብሔር ይባረክ። ንሓቂ ጠጠው ዝበለ ሰብ እዩ። ሓቂ ዝደሊ፣ እስኪ ሓቂ ትደልዩ ዶ ኣሕዋተይ? እስኪ ተሲእና ክንጽሊ ኢና። እግዚኣብሔር ኣምላኽ ይመስገን። ሃሌሉያ። ሓቂ